ዝፈትወኩም ክቡራት ተኸታተልቲ መደበይ፣ ከመይ ቀኒኹም? እምበኣር ንሎሚ ድማ ንዓኹም መምህርን ይጠቅም እዩ ዝበልኩ ኣርእስቲ ሒዘልኩም መፅየ ኣለኹ። መቸም ኣብ ዓለም ንወዲ ሰብ ካብቲ ኣብ ህይወቱ መጀመርያን ቀንድን ክህልዎ ወይ ከዓ ክረኽቦ ዘለዎ ነገር እንድሕር ደኣ ሃልዩ ኣብ ቅድሚት ዝስራዕ ጥዕና እዩ። ስለዚ ጥዕናና ንምሕላው ንምክንኻን ክንገብሮ ካብ ዘለና ብውሕዱ ከካፍለኩም እየ እሞ ጽንበሉኒ። ቅድሚኡ ግን ዝፈትወኩም ናብዚ ቻነል ሓደሽቲ ተለኹም ሳብስክራይብ ክትገብሩ፣ እቲ በቢግዜኡ ዝፍንወልኩም ቪድዮታት እውን ንኸየምልጠኩም ነታ ናይ ቃጭል ምልክት ጠውቕዋ ኢኹም። ሰናይ ምክትታል። ነብስና ብተፈጥሮኡን በሰራርሑን ብጣዕሚ ድንቂ እዩ። ብሰንኪ ዋሕዲ ቫይታሚንን ሚነራላትን ዝኾነ ሕማም እንተ ኣጋጢሙና ካብ ኣካላትና ሓደ ስርሑ ጠጠው ቅድሚ ምባሉ ገለገለ ንኣሽቱ ምልክታት ክንርኢ ኢና። ስለዚ ንሕና ድማ ነዞም ምልክታት እዚኦም ጥራሕ ብምዕዛብን ብምልላይን ንዕኡ ዘድሊ ምክንኻን ምግባር የድልየና። ካብ ዘየድሊ ናይ ሕክምና ወጻኢታት ድኻምን ክንገላገል ንኽእል። ኣካላትና ሸውዓተ ገለ ካብቶም ዋሕዲ ቫይታሚናትን ሚነራላትን ምስ ዘጋጥሞ ዘርእዮ ምልክታት ድማ፣ ቀዳማይ ናይ መጋጣጠሚ ኣካላትና ኣዕጽምቲ ድምፂ ምግባር። እዚ ብቐሊሉ ከነስተውዕለሉ ንኽእል ኢና። ማለት ሓፍ ወይ ኮፍ ክንብል ከለና ቆራዕ ቆራዕ ዝብል ነገር ማለት እዩ። ወይ ኣእዳውና ድዩ ኣእጋርና ክተዓጻጸፍ ክዝርጋሕ ከሎ ድምፂ እንድሕር ዝገብር ኮይኑ፣ እዚ ምልክት ሕጽረት ናይ ካልሽየም እዩ። ከም ዝፍለጥ ካልሽየም ንዕጽምትናን ኣስናንናን ንምትራር ብጣዕሚ ጠቓሚ ንጥረ ነገር እዩ። ናይ ካልሽየም ሕጽረት ብኣጋ ተዘይተመዓራርዩ ድማ ኣብ ከይዲ ኣርቲራይትስ ናብ ዝበሃል ናይ ኣዕጽምቲ ሕማም ከቃልዓና ይኽእል እዩ። ነዚ ሽግር እዚ ንምእላይ ድማ ናይ ካልሽየም ከኒናታት ብምዕዳግ ገንዘብና ካብ ምብኻን ብቐሊሉ ጸባን ውፅኢቱን ዝኾኑ ከምኡ ድማ ስፒናችን እኹል ብምምጋብ ነቲ ጸገም ኣብ ሓጺር ግዜ ምፍታሕ ይከኣል እዩ። ካልኣይ ምድማይ ናይ ኣስናን። ስንና ኣብ ንሕጸበሉ ወይ ከዓ ንብርሸሉ ግዜ ወይ ከዓ ትርር ዝበሉ መግብታት ኣብ ንበልዓሉ ግዜ ኣስናንና ብተደጋጋሚ ዝደሚ እንተኾይኑ፣ እዚ ኣብ ነብስና ሕጽረት ቫይታሚን ሲ ከም ዘለና ዘሕብር ምዃኑ ምስትውዓል የድልየና እዩ። ካብዚ ጸገም እዚ ዝተላዕለ እውን ኣስናንና ምድማይ ጥራይ ዘይኮነ መልሓስና እውን ክለሓሓጽን ክተሓራረድን ንኽእል እዩ። ብፍላይ ድማ ኣስናንና ኣብ ንሕጸበሉ ግዜ መድመይቲ ናይ ኣስናንና ንቡር ክመስለና ስለ ዝኽእል መብዛሕትና ኣይንግደሰሉን ኢና። ይኹን እምበር መድመይቲ ኣስናን ኣፍና ከም ዝጨኑ ብምግባርን ዝተፈላለዩ ናይ ኣስናን ረኽሲ ምልክት ክኸውን ይኽእል። ስለዚ ነዚ ጸገም እዚ ንምፍታሕ ድማ ቫይታሚን ሲ ብብዝሒ ዝርከበሎም ከም በዓል ኣራንሺ፣ ለይሙን፣ ፓፓያ፣ ስትሮቨርን ከምኡ እውን ብሮኮልን ዝኣመሰሉ መግብታት ብብዝሒ ምምጋብ እዩ። ሳልሳይ ናይ ኣጽፋርና ጸዓዱ ምልክታት። እስከ ጽፍርኹም ኣስተውዕሉሉ። ኣብ ጽፍርኹም ጸዓዱ ምልክታት እንተስተውዒልኩም እዚ ናይ ዚንክ ሕጽረት ከም ዘለኩም ብቑዕ ምልክት እዩ። ናይ ዚንክ ሕጽረት ድማ ብብዝሒ ኣብቶም ጸዓዱ ዝተኳዕኩ ኣካል ከም በዓል ባንን ፓስታን ዝኣመሰሉ መግብታት ብብዝሒ ሰባት ዝበልዕዎ እዮም። ዚንክ ንኣካላትና ብጣዕሚ ኣገዳሲ ካብ ዝኾኑ ማዕድናት ዝምደብ ክኸውን ከሎ፣ ብፍላይ ድማ ንደቂ ተባዕትዮ ሕልፍ ዝበለ ጥቕሚ እዩ ዘለዎ። ኣብ ደቂ ኣንስትዮ እውን እንተኾነ ብፍላይ ኣብ ግዜ ጥንሲ ናይ ዚንክ ሕጽረት ኣብአንን ኣብቲ ዕሸልን ብዙሕ ጸገም ከስዕብ ይኽእል እዩ። ስለዚ ነዚ ጸገም እዚ ንምፍታሕ ድማ ኣቐዲምና ከም ዝረኣናዮ ምቁራት ሕብስትታት ምውሳድ ኣጉዲልና ከም በዓል ፉል፣ ቀይሕ ስጋ፣ ፍረ ዱባን ኣልሞንድን ዝኣመሰሉ መግብታት ብእኹል ምምጋብ። ራብዓይ ናይ ዓይኒ ምቕያሕን ምንቃዕ ኩርኩረን። ሕጽረት ቫይታሚን ቢ ኣብ ኣካላትና ምስ ዘጋጥም ዝተፈላለዩ ምልክታት ዝረኣዩ ክኾኑ ከለዉ፣ ካብዚኣቶም ድማ ብቐሊሉ ክንፈልዮ ንኽእል እዮም። ሕቱማት ጫማ እናተኸደንና ከለና ኩርኩረና ዝነቅዕ ወይ ከዓ ዝነቅጽ እንተኾይኑ፣ የዒንትና እውን እኹል ድቃስ እናደቀስና ብተደጋጋሚ ዝቐይሕ እውን እንተኾይኑ፣ እዚ ሕጽረት ቫይታሚን B2 ምዃኑ ምፍላጥ ኣለኩም። ካብ ኩርኩረና ብተወሳኺ ድማ ከናፍርና ዝቖስልን ጫፍ ናይ ኣፍና ብተደጋጋሚ ምጭዳድ እንተ ደኣ ሃልዩ፣ ኣካላትና ብሕጽረት ቫይታሚን B2 ተሃስዩ ከም ዘሎ ዘርኢ እዩ። ኣብ ጽፍርና እውን ንጎኒ ዝተሰመረ ቀጢን መስመር እንተሪኢኹም፣ ግዝያዊ ናይ ዓይኒ ምድምዛዝን ናይ ምርኣይ ድኻም እንተ ኣጋጢሙኩም፣ እዚ ሕጽረት ናይ ቫይታሚን B1 ምዃን ምፍላጥ ኣለኩም። ካልእ ኣብ ኣፍንጫናን ምዕጉርትናን ግንባርናን ዝፍጠር ቂሒ ድማ ናይ ቫይታሚን B6 ሕጽረት ምህላው ዘርኢ እዩ። ስለዚ ብሓፈሻ ቫይታሚን B ሕጽረት እንተሃልዩ ኣብ ቆርበትና፣ ጨጉርና፣ ኣብ ምሕቃቕ መግብና ዝተፈላለየ ጸገማት እዩ ዘምጽእ። ብተወሳኺ ድማ ሕጽረት ቫይታሚን B ዘለዎም ሰባት ንዝተፈላለዩ ሕማማትን ጸቕጥን ናይ ምቅላዕ ዕድሎም ገፊሕ እዩ። መብዛሕትኡ ግዜ ዝኾነሉ ድማ ድኹም ኣመጋግባ ምስ ዝህሉ እዩ። ነዚ ድማ ከም በዓል ዝተጠብሱ ድንሻትን በርገራትን ባሽኮትታትን ኬካትን ብምብላዕ እዮም ዝቃልዑ። ከም በዓል ጸላም ከብዲ፣ ዓሳ፣ ሓምሊ፣ ሳላጣ፣ ሱፍ፣ ደርሆ፣ እንቃቑሖን ዝኣመሰሉ ብምምጋብ ናይ ቫይታሚን B ሕጽረት ብቐሊሉ ምፍታሕ ይከኣል። ሓምሻይ፣ ናይ ገጽን ከንፈርን ጽፍርን ምጽምላው። ናይ ገጽኩምን ቆርበትኩምን ምጽዕዳውን ምጽምላውን ተጀሚሩ፣ ከምኡ ድማ ቀይሕ ዝነበረ ሕብሪ ጽፍርኹም ናብ ጻዕዳ እንተደኣ ተቐይሩ፣ እዚ ምልክት ሕጽረት ኣይረንን ሂሞግሎቢንን ኣብ ሰውነትና ከም ዘሎ እዩ ዘርኢ። ስለዚ ኣይረንን ሂሞግሎቢንን ብጣዕሚ ዝተኣሳሰሩ እዮም። ምኽንያቱ ድማ ኣይረን ኣብ ሰብነትና ንኽፈሪ ኣገደስቲ ንጥረ ነገራት ስለ ዝኾኑ እዮም። እምበኣር እዚ ሕጽረት እዚ እንተ ኣጋጢሙ፣ ከም በዓል ቀይሕ ስጋ፣ ባልዶንጋ፣ ደርሆ፣ እንቃቑሖ፣ ቱና፣ ኣጃ፣ ተምሪ ዝኣመሰሉ መግብታት ምምጋብ ሕጽረት ናይ ኣይረን ምክልኻል ዝከኣል ምዃኑ እዩ። ከም በዓል ቀይሕ ሱር፣ ካሮት፣ ዕፉን፣ ኣፕል ዝኣመሰሉ ብምምጋብ ድማ ናይ ሂሞግሎቢን ሕጽረትና ክንከላኸሎ ንኽእል። ብተወሳኺ ድማ ንኣካላትና ማሳጅ ብምግባርን ምንቅስቓስ ብምግባርን መጠን ሂሞግሎቢን ናብ ንቡር ክንመልሶ ንኽእል ኢና። ሻድሻይ፣ ናይ ቆርበት ምንቃጽን ብምሸት ናይ ምርኣይ ጸገምን። ሕጽረት ቫይታሚን A ምስ ዘጋጥመና፣ ቆርበትና ምንቃጽን ብቐሊሉ ምንዳር ወይ ከኣ ኣለርጂክ የጋጥመና። ካብ ናይ ቆርበት ምንቃጽ ብተወሳኺ ናይ ዓይኒ ምድራቕ እውን የጋጥም እዩ። ግድድ ተይሉ ድማ ሙሉእ ብሙሉእ ናይ ምርኣይ ጸገም የስዕበልና። ምንቃጽ ዓይንን ንብዓት ንምስራሕ ምሽጋርን ቀንዲ ምልክት ሕጽረት ቫይታሚን A ሓባሪ እዮም። ካልእ ብሕጽረት ቫይታሚን A ዝመጽእ ሳዕቤን ድማ ብምሸት ናይ ምርኣይ ጸገም፣ ናይት ብላይንድነስ ክኸውን ከሎ፣ ከምኡ ድማ ደቂ ኣንስትዮ ንኽጠንሳ ዘሸግር እዩ። ወይ ከኣ ጥንሲ ምኻድ ምስ ሕጽረት ቫይታሚን A ዝተኣሳሰረ እዩ። ስለዚ ነዚ ጸገማት እዚ ንምእላይ ድማ ብቫይታሚን A ሃብታማት ዝኾኑ ከም በዓል ናይ ብዕራይ ጸሊም ከብዲ፣ ምቁር ድንሽ፣ ካሮት፣ ባልዶንጋ፣ ስፒናች፣ ብሮኮሊ፣ ማንጉስን ጽማቕ ኮሚደረ ሓገዝቲ እዮም። ሻብዓይ፣ ናይ ጭዋዳ ምድካምን ምፍካስን። ፎኪስ ስራሕ ሰሪሕና ወይ ቁሩብ መንገዲ ከይድና እንድሕር ድኻምን ረሸሽታን ዝስምዓና ኮይኑ፣ ወይ እውን ደቂስና ወይ ከኣ ኮፍ ኢልና ጸኒሕና ክንትስእ ከለና እንድሕር ናይ ዓቕሚ ምስኣን ስምዒት ዝስምዓና እንተኾይኑ፣ እዚ ምልክት ሕጽረት ቫይታሚን E ምዃኑ ምግንዛብ የድሊ። ነዚ ድማ ናይ ቫይታሚን E ይኹን ናይ ካልኦት ቫይታሚናት ሕጽረት ከጋጥመና ከሎ ናብ ፋርማሲታት ከይድና ገዚእና ክንጥቀም ንኽእል እኳ እንተኾንና፣ ግን ካብ ከምኡ ምግባር ብቐሊሉ ብተፈጥሮ ካብ ዝርከቡ መግብታት ምርካቦም እዩ ተመራጺ። ቫይታሚን E ዝርከበሎም መግብታት ድማ ከም በዓል ፉል፣ ኣልሞንድ፣ ሱፍን ኣቨካዶን ስፒናችን ካብ ብዙሓት ሒደት እዮም። ብፍላይ ድማ ናይ ኣልሞንድ ዘይቲ ቁሩብ ኣብ ጸባ ጥብ እናበልና ምስታይ ወይ ድማ ናይ ኣልሞንድ ዘይቲ ኣካላትና ማሳጅ ብምግባር ናይ ቫይታሚን E ሕጽረት ምእላይ ብጣዕሚ ጠቓሚ እዩ። ኣብ ቆርበትና ሓደ ነገር ምስ ዝወጸና ኣብ ክንዲ ውሽጥና እንታይ እዩ ጎዲልዎ ኢልና ምሕሳብ ንደጋዊ ነገራት ዝኾኑና ሎሽናትን ክሬማትን ንምግዛእ ኢና ንጓየ። ስለዚ ካብ ዘየድሊ ወጻኢታትን ድኻምን ተቖጢብና ነብስና እንታይ እዩ ደልዩ ፈሊጥና ብኣጋ ዘድልዮ ኣማሊእና ጥዕናና ንሓሉ። ዝኸበርኩም ተኸታተልተይ፣ ካብ ዘቕረብኩልኩም ገለ ነገር ተማሂርኩም ክትኮኑ ተስፋ ገብር። ንሎሚ ሒዘልኩም ዝመጻኹ ኣብዚ ወዲኤ ኣለኹ። ሓሳብ ተለኩም ድማ ኮመንት ግበሩለይ ኢኹም። እቶም መጀመርታኹም ዝኾንኩም ድማ ሳብስክራይብ ኣይትረስዑ ኢኹም። ብዙሕ ከምዚታት ዝኣመሰሉ ትሕዝቶታት ክትረኽቡ ኢኹም። እምበኣር ኣብ ዝቕጽል ግዜ ብኻልእ ቪድዮ ክሳብ ንራኸብ ሰሰናዩ ንዓኹም። ሰላም ቅነ፣ ህይወትኩም ብንቕሓት ምርሕዋ።